طيب، السلام عليكم ورحمة الله وبركاته. ብዛዕባ ታይፒንግ ንቕፅል ኣለና። ደርስና ይቕፅል ኣሎ። ኣይዋ፣ ሕጂ ርኢኻ ኣለኻ እዛ ቀጠልያ ወሊዓትልና ዘላ ስፔስ እንታይ ኢድ ከም ንጥቀም ትነግረና ኣላ ኣብዚ ማለት እዩ። እወ ብኢድና ኢና ክንገብር፣ ግን እዛ ዓባይ ዓባይትና የማን፣ እዛ ቀጠልያ ዓባይ ዓባይትና እሳ ተጠቀሙ ብለና ኣሎ፣ ነታ ስፔስ ነታ ቀጠልያ። ካልእ እንድሕር ተጠቂምና ምንሽም ክትውልዓልና እዩ፣ ቀይሕ ክውልዓልና እዩ ማለት እዩ። እሳ ትጥቀም እዛ ዓባይ ዓባይትና ንኢድ የማን ዘላ ነታ ስፔስ ፃቕጣ። እዚኣ። ኣይዋ፣ ሕጂ እታ ጌራትና እታ ድማ እንታይ ትብለና ኣላ? እታ እዚኣ ሪኢኻ ኣለኻ እዛ ኢንዴክስ ፊንገር ናይ ሸሃዳ ወይ ድማ እዛ ዊጥ መበሊትና ንዓ ጌርኩም ስታ ተጠቀሙ ብለና ኣሎ። ታ እናለ ታ። ታ ታ። ሕጂ በታ ስፔስ ጌርካ ድማ በዛ ዓባይ ዓባይቶ ጌርካ ስፔስ፣ በታ ምንሽም ጌርካ ድማ በታ ሚድል ፊንገር እዛ ማእኸለይትና ድማ ኑን። ኦኬ፣ ሕጂ በቲኣ ዓባይ ዓባይቶ። በቲኣ ሰባባ ታ ታ ጌርና፣ ዳሕራይ ኣብታ ማእኸለይቲ እዛ ፃብዕትና ኑን ኑን፣ ዳሕራይ ኣብታ ናይ ኻትም ንገብረላ ወይ ኣፃብዕቲ ናይ ቀለቤት ንገብረላ ብኣ ሚም ሚም ፀቒጥና። ሕጂ ስፔስ በዚኣ በዛ ዓባይ ዓባይቶ። ሕጂ በዚኣ ኢብሃም፣ ኢብሃም ይበሃል ብዓረብ፣ ብኢብሃም። ስፔስ ፀቒጥና። ሕጂ በታ ንእሽተይ ፊንገር ድማ ካፍ ንፀቅጥ ኣለና። ካፍ ካፍ። ኣይዋ፣ ሕጂ መሊስና ድማ ኣብዚ ንፀጋም ሕጂ ይነግረና ኣሎ ማለት እዩ። እቲ ቀጠልያ መንሽሙ በታ ንእሽተይ ኣፃብዕትና ድማ ሽን ንፀቅጥ ብለና ኣሎ። ኣይዋ፣ ኣብዚ ሕጂ ሽን ሽን ዳሕራይ ስፔስ ንገብር። ኖ ኖ፣ ሓንቲ ኢልና ሕጂ ሪኢኻ ኣለኻ። ካልኣይቲ ምስ ፀቐጥካ ኣቢልካ ቀይሕ ልዕልካ ሪኢኻ፣ የዳናግረካ ከምኡ ገይሩ ማለት እዩ። ሽዋይ ሽዋይ ፕራክቲስ እዩ። ከም ኡም ረሻድ ዝበለቶ ዋንስ እቲ ኣፃብዕትና ኣበይ ከም ዝኸውን ካብ ምስ ፈለጥና ኻላስ ኤቭሪ ደይ ላይክ 20 ደቂቕ 25 ደቂቕ ፕራክቲስ ምግባር እዩ። ምግባር እወ። ሕጂ እዛ ሲን እንድሕር በታ ኢብሃም ኢብሃም ንበላ። ኢብሃም እያ ትበሃል ንሳ። ኣይዋ። ዓባይ። እዛ ጥቓ እንታ ንእሽተይ ዘላ፣ ጥቓ እታ ዓባይ ዘላ። ንምንታይ ዘይ ስፔስ ዘይገብር ወላ? ኖ ኖ። ብደይ ስፔስ። ስፔስ መዓስ ዝብለካ ኣሎ። በታ ዝብለካ ዘሎ ክትከይድ ኣለካ። ኣየሕልፈካን እዩ። ሕጂ ስፔስ ከዓ እንታይ ትጥቀም ኣለና ኣሎ? እዛ የማነይቲ ኢድካ። ኦኬ። ሕጂ እዚኣ ድማ በዛ ዓባይ ድማ ያ ተጠቀም ኣለና ኣሎ። ያ ሕራይ ባ። ኩሉ ግዜ የማነይቲ ክትጥቀም ኣለካ ንስፔስ ብለና ኣሎ ማለት እዩ። ዓጂብ። እወ፣ ሕጂ እታ ታእ ድማ ምን ሽሙ ትኾነላ ኣብታ ናይ ኪቦርድ ስነ ኣብታ ጄ ትኾነላ ምስለኒ። እወ። ሕጂ ኣበይ ኣላ እቲኣ ሚም? ሚም ካፍ ብለና ኣሎ። ኖ ኖ፣ ታእ ብለካ ኣሎ እምበር። ታእ፣ ኦኬ፣ ታእ ብለና ኣሎ። ታእ። እወ፣ ራየን እዚ ምን ሽሙ ዝቐጠልያ ሪኢኻያ? ብኡ ሕብረና ኣሎ ማለት እዩ። በዛ ቀጠልያ ስክሪን ዘሎ ሪኢኻያ ኣለኻ። ሕጂ እዛ ዓባይ ዓባይቶ ጌርና ድማ ኑን ንገብር ኣለና። ኣይዋ፣ ኑን። ኣይዋ። ድሕራይ ስፔስ የለ፣ ስፔስ ኣሎ ምሽ? ስፔስ የለካ። እወ። በታ ኢብሃም ጌርና ድማ ሚም፣ በታ ንእሽተይ ጌርና ድማ ካፍ። ኣይዋ። በታ ንእሽተይ ጌርና ካፍ። እወ። ብንእሽተይ ጌርና ካፍ። እወ፣ ከምዛ፣ እወ፣ በታ ኢብሃም ጌርና ድማ ሚም። እዚኣ ኢብሃም ሚም። ኖ። በቲኣ ናይ ካትም ምሽ? እወ፣ ናይ ካትም ኢብሃም ሚም፣ እወ። በታ ዓባይ ዓባይቱ ድማ ስፔስ። ፅቡቅ እዩ። ኦንላይን ፕራክቲስ ዝገብሮ ሰብ ብሕልፊ ፅቡቅ። ስፔስ በታ ናይ ሸሃዳ ጌርና ድማ ናይ ሸሃዳ ንበላ እዚኣ። ሽመን ንሃበንዎ። ኦኬ፣ ናይ ሸሃዳ። ኻላስ ሽመን ንሃበን፣ ናይ ሸሃዳ ንበል፣ ዳሕራይ ማእኸለይቲ ኣፃብዕ፣ ዳሕራይ እቲኣ ናይ ካትም፣ ዳሕራይ እቲኣ ንእሽተይ ኢብሃም። እወ። ዓባይ ዓባይቱ ድማ እታ ናይ ስፔስ። ናይ ስፔስ። ናይ ሸሃዳ ሕጂ ባእ ብለና ኣሎ። ባእ፣ ባእ። ዳሕራይ ያእ። እወ፣ ማእኸለይቲ ያእ። ናይ ጸጋም፣ ናይ ጸጋም። ናይ ጸጋም፣ ቀጠልያ ብለና ኣሎ ምሽ? ያ። እወ። ብዓባይ ዓባይቱ የማነይቲ ጌርና ድማ ስፔስ። ዳሕራይ ሲን ብለና ኣሎ። በቲያ ናይ ኻትም ሲን፣ ዳሕራይ ስፔስ። ኖ፣ ኖ። በታ ንእሽተይ እምበር ናይ ጸጋም የለካ። ስፔስ የላን። በታ የላን፣ ኦኬ። ሽን፣ በቲያ ንእሽተይ። እወ፣ ሽን ብለና ኣሎ። ሕጂ እቲ ሓድሽ ዘምጽኦ ዘሎ ከም ብሓድሽ ጸሓፍ ማለት እዩ፣ ምሽ? እወ፣ ከም ብሓድሽ ጸሓፍ ነግረና ኣለዎ፣ በቲ ቀጠልያ ገይሩ። ኣይዋ። እወ፣ ፕራክቲስ ማለት እዩ፣ ባዕሉ ክገብሮ ከሎ። ሕጂ ቃላት ጀሚሩ። እወ። ሕጂ ካፍ ብለና ኣሎ። በታ ንእሽተይ ጌርና ካፍ፣ እወ። ካፍ፣ የማን ንእሽተይ፣ ምሽ? እወ። ካፍ፣ ዳሕራይ ስፔስ ወላ ካፍ? ኖ፣ ኖ፣ ኔለትካ እንደገና ካፍ፣ ካልኣይ ግዜ ጽቆጥ ብለና ኣለዎ። ካፍ፣ ዳሕራይ ሲን። በታ ኢብሃም ጌርና ሲን፣ እወ። ጸጋም ኢብሃም ሲን። ጸጋም ኢብሃም ሲን። ዳሕራይ ድማ ካፍ። እወ። ዳሕራይ ስፔስ። ዳሕራይ በታ ማእኸለይቲ ጌርና ያእ። ያእ፣ ማእኸለይቲ ብናይ ጸጋም። ጸጋም፣ እወ። ያእ። ተጋጊ። ተጋጊ። ማእኸለይቲ ኢልካኒ፣ ኣነ ናይ ኻትም ገይረ። ያእ፣ ጌጋ ናተይ። ያእ ክገብር ኣለኒ። ዳሕራይ ባእ። እቲኣ ያእ ኢልና፣ ዳሕራይ ባእ። ባእ። ዳሕራይ ሺን፣ በቲኣ ንእሽትለይ። ኖ፣ ባእ እምበር። ኣዎ፣ ባእ። ዳሕራይ ሺን። ኣዎ፣ ሺን፣ ባእ መጀመርያ። ባእ መጀመርያ። ኣዎ፣ ቀጠልያ ንሄለትካ። ኣዎ። ባእ። ዳሕራይ ሺን። ኣዎ፣ ሺን፣ ሺን፣ በቲኣ ንእሽትለይ። በታ ንእሽተይ፣ እወ። ዳሕራይ ስፔስ፣ ሺን፣ ዳሕራይ ሚም፣ ሚም የማን፣ ብናይ የማን ኻትም፣ ምሽ? እወ። ሚም፣ ዳሕራይ ኣብ ሲን ድማ ክምልሰኒ እየ። ናይ ሽማል ኻትም፣ ዳሕራይ ያእ፣ ዳሕራይ ስፔስ፣ ካፍ፣ ካፍ፣ ዳሕራይ ሚም፣ ዳሕራይ ሺን። ዓጂብ። እወ፣ በስ ሙማረሳ እዩ፣ ሙማረሳ። ሙማረሳ ምድግጋም ማለት ድዩ? እወ፣ ሙማረሳ። እወ። ፕራክቲስ ምግባር እዩ። ሕጂ እዚ ኩሉ ንገብሮ ዘለና እቲ ሰፍ ረኢሲ እዩ፣ ምሽ? እወ፣ ናይታ ሰርፊ ረኢስ፣ ናይታ ቀንዲ መን ሽሙ? ንዓ ኢና ንደግሞ። ናይታ ቀንዲ መስመር፣ እዚአን ድማ፣ እዚአን ማለት እዩ። እዘን ቀንዲ መስመር ሲ እዚኣተን። ነዚአን ሲ ደጋጊምካ፣ ደጋጊምካ፣ እታ ለሰን ብምልእታ ናታ እያ። እዛ፣ እወ፣ ብምልእታ ናታ፣ ምክንያቱ ናታ ጥራይ እወ። እወ፣ ኣብቲ ካልእ ለሰን ናብ ካልእ ሕልፈካ ማለት እዩ። ካፍ ንበል፣ ካፍ በቲኣ። ካፍ ሕጂ ብየማን፣ ብናይ የማን ኢድ ብንእሽተይ ኣጻብዕቲ ካፍ። ዳሕራይ ባእ ብናይ ጸጋም በቲኣ ናይ ሸሃዳ። ሲን ሕጂ ምሽ? ኣይዋ፣ እዋ። በታ ናይ ካትም፣ ናይ ካትም። ናይ ጸጋም። ናይ ጸጋም። ዳሕራይ ስፔስ፣ ወላ የለን ስፔስ? ኔለካ። ናይ ኢድ የማን ምን ሽሙ ትብለና ኣላ፣ በታ ንእሽተይ ኢድካ ካፍ። ካፍ። ሕጂ ስፔስ እንታይ ንብሎ ኣብ ትግርኛ? ኣብዚ ደሓን ስፔስ ንበሎ፣ ምክንያቱ ጣሽሙ እንዲ። እዋ። ሕጂ ሚም። በታ ናይ ካትም የማን። የማን። ዳሕራይ ያእ። ብናይ ዓባይ ማእኸለይቲ ጸጋም ምሽ? ኣይዋ። ዳሕራይ ያእ እንደገና ድማ? እወ፣ እወ። ዳሕራይ ባእ። እቲኣ ናይ ሸሃዳ ጸጋም። ዳሕራይ ሲን። እቲኣ ጸጋም ናይ ኻትም ካልኣይ ናይ ጸጋም። እወ። ዳሕራይ ሚም። በታ ናይ ኻትም የማን ዳሕራይ ባእ በቲ ሸሃላ ፀጋም ዳሕራይ ኑን። ሕጂ ስፔስ። ስፔስ ካፍ። ሕጂ በቲ ንእሽትለይ እቲ ቀሊል ኣብዚ ምርኣይዎ ሕጂ። ኣብቲ ስክሪን ክትሪኦ ኣለካ። ኣዮ ስክሪን ክሪኦ ኣዮ ሰሒሕ። እወ ብሕልፊ ተን ቦታ ተን ኢድካ ሕጂ ድሕራ ሒዝካየን ኣብቲ መንሽሙ ኣብቲ ምሽ ኢልና ነይሩ። እተን ኢድካ ኩሉ ግዜ ክሕዛ ኣለዎ ናብታ ሲን ሺን ሲን ያ ባእ ንፀጋም ማለት እዩ ኣርባዕተ። ሕጂ ኩሉ ግዜ ኢድካ ቤት ክሕዛ ኣለዎን ከምዚ ናይ እንግሊሽ ማለት እዩ። እተን ፀጋሚት ኢድካ ኣብዚኣ ኣብ ሺን ኣብ ሲን ኣብ ያ ኣብ ባእ ኩሉ ግዜ ኣብኡ እየን ተንኪፈን ኣለዋ። ሕጂ ኣብኡ ኣለካ የለኻን ድማ ከመይ ጌርካ ትፈልጥ? ኣብዛ ባእ ከምዛ ዝበልናዮ ዓንተ ወይ ጥንቡቕ ኢላ ኣላ ንእሽተይ ነገር። ላይን ኣለዉ። ላይን ኣላ ከምዛ መስመር ንእሽተይ ጥንቡቕ ኢላ ኣላ። ብኸምኡ ኢኻ ትፈልጥ ሒዝካ ከም ዘለካ ኣብኡ። ንኢድ የማን ድማ ከምኡ እቲ ኣፃብዕትኻ እስኪ ንእንግሊሽ ግን ሓቅኻ ነዚኣ ኣይትትንክፋን ኢኻ። ከምዚ ብማኪና ክትኸይድ እንከለካ ባም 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 ብገብሩልካ ኣለኻ። እወ ከምኡ ዓይነት እወ። ሕጂ እዚኣ ኣይትትንክፋን ኢኻ ብለካ ኣሎ። እታ ንእሽተይ ኣፃብዕትና ግን ካብዚ ንጅምር ማለት እዩ። ካብዚኣ እታ ናይ ቀለቤት ኣብዚኣ ንገብራ፣ እታ ማእኸል ኢድና ኣብዚኣ፣ እታ ናይ ሸሃዳ ኣብዚኣ ንገብራ። ኩሉ ግዜ ኣብዚ ንሕዘን ማለት እዩ ኣርባዕቲአን። ሕጂ እንድሕር ደሊና እንታይ ክንገብር ንኽእል መስለካ? ኪቦርድ ፖዚሽን ንበላ ኣብዚ ፊንገር ፖዚሽን እንታይ ንወስኸላ? ኣረቢክ ዘይንወስኸላ ኣብዚ ኣረቢክ ኪቦርድ ፖዚሽን፣ ፊንገር ኪቦርድ ፖዚሽን፣ ኢሜጅስ ንኺድ። ኦኬ ሕጂ ነገረና ኣሎ። ኣብዚ ሪኢኻ ኣለኻ እንታይ እንታይ ከም ንፀቅጥ እንዳፀቐጠ። ኦኬ እዚ ሕጂ እንድሕር ርኢናዮ ንኢድ የማን እንታይ ይብለና ኣሎ? ማዕኑ እዚ ናይ እንግሊሽ እዩ። ኩሉ ግዜ እተን መንሽሙስ ከምዚ ኣብዚ ክሕዛ ኣለወን እተን ኢድና። ኔለ ካብዚ ከማን ፅሒፍልና ኣሎ፣ ብናይ እንግሊሽ ገይሩ ይፅሒፍልና ዘሎ። ማዕኑ ኩሉ ቋንቋታት ዳርጋ ሓደ እዩ ዝኸይድ ዘሎ ማለት እዩ። ኩሉ ቋንቋታት ያዕኒ ከምኡ እዩ። እቲ መንሽሙስ ናይ እንግሊሽ ተኸቲሉ እዩ ዝኸይድ ኩሉ ቋንቋታት። ሕጂ ኩሉ ግዜ እተን ኢድና እንድሕር ኣብዚአን ኮይነን ኣብዘን ኣርባዕተ ማለት እዩ። እዛ ናይ ፀጋም ካብ ጫፍ ጀሚሩ ኣሎ ማለት እዩ። ሓደ ክልተ ሰለስተ ኣርባዕተ። እዚ ንኢድ የማን ግን ካብ ጫፍ ኣይጀመረን። ካብዛ ጣዕ ዘላ እዚኣ ካብዚኣ ኣይጀመረን። ካብዚኣ ጀሚሩ ማለት እዩ። ካብዚኣ ጀሚሩ ወላ ናይ እንግሊሽ ከማን ከምኡ እዩ ማለት እዩ። ኩሉ ግዜ ኣብኣ እንድሕር ሒዝናየን ሕጂ ነቲ ዝፀሓፍ ዘሎ ርኢና ብኸምኡ እኳ እየን እዘን ሴክሬታሪ ገለ ክፅሕፋ እንከለዋ ኣይሪኣን እኳ ኣብቲ ኪቦርድ። ሽዑ እወ ኣብቲ ፅሑፍ ጥራሕ ሪኣ ማለት እዩ። ወይ ድማ ዝሰምዓ ኣብዚ ኮርት ሕጂ ንኣብነት ኣብዚ ቤት ፍርዲ ገለ ታይፕ ገብርኦ ማለት እዩ እንዳሰምዓ። እቲ ኪቦርድ ንምንታይ ስለካ እቲ ኪቦርድ ንክትርኢ ግዜ ጠፍኣካ ኣሎ ማለት እዩ። ምርኣይስ ይድልየካኒ እንድሕር ፈሊጥካያ ናበይ ከም ዘለዋትን በዚ ድማ ፕራክቲስ እንዳገበረ ሰብ ክርድኦ ይኽእል። ትፈደል ስታዝ። ሕጂ ቀለቤት። ሚም የማነይቲ ቀለበት ሚም ኣይዋ የማነይቲ ቀለበት ሚም ዳሕራይ ፀጋመይቲ ሸሃዳ ባእ ዳሕራይ ማእኸለይቲ ኑን ዳሕራይ ድማ ያእ ክንምለስ ኢና። ያእ ሕጂ ማእኸለይቲ ዳሕራይ ሲን ዳሕራይ ኣብ የማን መሊስና ሚም ሚም እንደገና ስፔስ ኑን ሚም ከማን ታኒ ሚም ኑን ዳሕራይ ስፔስ ያ ባእ ሺን ሲን ዳሕራይ ታእ ስፔስ ታእ ባእ ሲን ካፍ እንደገና ሕጂ ሚም ባእ ኑን፣ ካፍ፣ ስፔስ፣ ሺን፣ ሺን፣ ሲን፣ ካፍ፣ ስፔስ፣ ካፍ፣ ሺን፣ ባእ፣ ሚም፣ ስፔስ፣ ካፍ፣ ባእ፣ ሺን፣ ያእ። ባይ ዘ ወይ ኣብዚ እንታይ ይነግረና ኣሎ? ኣብዚ ላዕሊ ሕጂ ብጫ ምሽ ንርኢ ኣለና። ኣብዚ ክሳዕ ክንደይ በፂሕና ከም ዘለና ፍርቂ፣ እዚ ሕብሪ ፍርቂ በፂሕኩም ይብለና ኣሎ ማለት እዩ። ኣብዚ ድማ ግዜ ነግረና ኣሎ፣ ክንደይ ካብ ንጅምሮ ሲ ክንደይ ከም ዝገበርና ክልተ። ኣብዚ ከዓ እቲ ወቂዕናዮ ዘለና ክሳዕ ሕጂ 121 ወቂዕና ኣለና። 292 የድልየና ማለት እዩ። ተሪፍና ኣሎ። ካብ 292 ሲ እወ ዳርጋ ፍርቂ በፂሕና ኣለና ማለት እዩ። 41 ፐርሰንት። እወ፣ 41 ካብ ሚእቲ ድማ ወዲእና ኣለና ማለት እዩ። طيب፣ እዚኣ ደርስ ሕጂ ወዲእና ኣለና። والسلام عليكم ورحمة الله وبركاته.